ሓደ ሰብ ናብ ህይወትኩም ክትእትዎ ከለኹም፣ መሓዛ ይኹን ኣፍቃሪ ይኹን፣ መጀመርታ ነቲ ሰብ ምፍላጥ የድሊ። ዝኾነ ዋዛ ከስሕቖ ይኽእል እዩ፣ ወይ እውን ከሕርቖ እውን ይኽእል እዩ። ነቲ ሰብ ጽቡቕ ጌርኩም ከይፈለጥኩም፣ ኩሉ እቲ ዝኣከብኩሞ ዋዛ ኣይትዛረብዎ። በዚ ክፈትወኩም ኣይክእልን እዩ። ተወሓደ ክልተ ሰለስተ መዓልታት ተራኺብኩም ቁም ነገር ምዕላል ኣለኩም። ዋዛ ጽቡቕ እንድዩ፣ ግን መጠን ኣለዎ። እንተ በዚሑ ሰባት ክርሕቁኹም ይኽእሉ እዮም። ነቲ ሰብ ብቁም ነገር ምስ ተላለኹሞ፣ እንታይ ከም ዝፈቱን እንታይ ከም ዝጸልእን ክትርድኡ ትኽእሉ ኢኹም። ብድሕሪኡ ተተዋዘኹም ብጥንቃቐ ስለ ዝኾነ ከተቐይሙ ኣይትኽእሉን ኢኹም። ንመብዛሕትኹም ዘስሕቕ ዋዛ ነዚ ዘይትፈልጥዎ ሓድሽ ሰብ ከየስሕቖ ይኽእል እዩ። ምኽንያቱ ሓድሽ መንነት እዩ ዘለዎ። ከም መሓዙትኩም ዓይነት ሰብ ጌርኩም ኣይትርኣይዎ። ነቲ ሰብ ምስ ፈለጥኩሞ ኢኹም ንዕኡ ዝኸውን ዋዛ ተዳልዉ። ራብዓይ፣ ካብቲ ዝቖጸርኩሞ ሰብ ንላዕሊ ቴሌፎንኩም ወይ ካልእ ጉዳይኩም ተቐድሙ ሰባት ኣለኹም። ሓደ ሰብ ኣኽቢሩ ተቖጺሩኩም ምስ ተራኸብኩም፣ ስራሕኩም ወይ ካልእ ጉዳይኩም ጠጠው ክተብሉ ኣለኩም። እንተዘይኮይኑ ነቲ ሰብ ዘይምርካብ ሓይሽ። ዝጥዕመኩም ግዜ መሪጽኩም ነቲ ሰብ ምርካብ እምበር፣ ምስቲ ሰብ እንዳዕለልኩም 10 ግዜ ቴሌፎንኩም ምርኣይ፣ ኣብ መንጎ ቴሌፎን ምዝራብ፣ ዕላል ደው ኣቢልኩም ሓንሳብ ሕጂ ቀጽል እንዳበልካ፣ እዚ ብጣዕሚ እዩ ዘሕርቕ። ወይ ድማ ከምቲ ገሊኣቶም ዝገብርዎ፣ በቃ ቢዚ ምዃኖም ብዙሓት ሰባት ከም ዝድውሉሎም ንምምሳል እዮም ዝፍትኑ። እዚ ኣብ ከይዲ ዝፍለጥ ነገር እዩ እምበር ብሓንሳብ ዝረአ ኣይኮን። ገዛእ ርእስና ኣላሊና ከይወዳእና ቢዚ ምዃንና ምፍላጥ ኣየድልይን እዩ። ማንም ንነብሱ ዘኽብር ሰብ ሓድሽ ሰብ ምስ ዝፋለጥ ደድሕሪ ካልእ ሰብ ክስራዕ ኣይደልይን እዩ። ሓምሻይ፣ ፍቕራዊ ዝምድና ዘበላሹ ዓቢ ነገር ድማ ኣብ ገዛእ ርእስኹም ዘለኩም ኣረኣእያ እዩ። ገዛእ ርእሱ ዘየኽብር ሰብ፣ ገዛእ ርእሱ ዘይፈቱ ሰብ፣ ርእሰ ምትእምማን ዘይብሉ ሰብ ብፍጹም ዝምድና ክጅምር የብሉን። መጀመርታ ኣብ ገዛእ ርእስና ምስራሕ ኣለና። ስለ ገዛእ ርእስና፣ ስለ መልክዕና፣ ስለ ኣተሓሳስባና ርእይቶ ምስ ዝህቡና ድማ ብጣዕሚ ጽብቕቲ ኢኺ ወይ ድማ ብጣዕሚ ስማርት ኢኺ ክንበሃል ከለና፣ ኣይ ንዓይ ዲኻ ትሕሾ ደኣ፣ ኣነ ደኣ እንታይ ከምኡ ኮይነ፣ ጽብቕቲ ዋላ ሓደ ሰብ ኢልኒ ይፈልጥን እዩ። እዋእ እንድዒ ኣነስ ሰብ ዝርእየኒ ኮይኑ እኮ ይስምዓንን ትብሉ ሰባት ኣብ ኣወዳት እውን የጋጥም እዩ። ብጣዕሚ ደስ ዝብል ኣተሓሳስባ እዩ ዘለካ። ዋላ ሓደ ሰብ ኢልኒ ይፈልጥን እዩ። ምናልባት ንስኺ ደኣ ጥዕይቲ ኮይንኪ እምበር፣ ኣነ ደኣ ዋላ ሓደ ሰብ ዝፈልጠኒ ዝፈትወኒ ኣይመስለንን ትብሉ ሰባት መን ክፈትወኩም ትደልዩ? መጀመርታ ገዛእ ርእስኹም ከይፈተኹም፣ ገዛእ ርእስኹም ከይተቐበልኩም፣ ርእሰ ምትእምማን እንተዘይብልኩም፣ ከመይ ካልእ ሰብ ክፈትወኩም ትደልዩ? ገዛእ ርእሱ ዘይፈቱ፣ ገዛእ ርእሱ ዘየኽብር፣ ንገዛእ ርእሱ ዓቢ ኣመለኻኽታ ዘይብሉ ሰብ መጀመርታ ስለ ገዛእ ርእሱን ስለ ፈጣሪኡን ምፍላጥ ኣለዎ። ሰባት ምልላይ ወይ ድማ ፍቕራዊ ዝምድና ምጅማር መጀመርታ ዘድሊ ገዛእ ርእስኻ ምኽባር እዩ። ተዘይኮይኑ ርእሰ ምትእምማን ዘይብልኩም ዝምድና ምስ ትጅምሩ ብጣዕሚ ኢኹም ናይ ሰባት መላገጺ ትኾኑ። ንስኻትኩም ዝደለኹሞ ዓይነት ዝምድና ምምራሕ ኣይትኽእሉን። መጀመርያ ገዛእ ርእስኹም ፍለጡ፣ ፈጣሪኹም ፍለጡ። ገዛእ ርእሱ ዘየኽብር ወይ ድማ ገዛእ ርእሱ ዘይፈልጥ ሰብ ወይ ገዛእ ርእሱ ዘየፍቅር ሰብ ኣብ ፈጣሪኡ ብዙሕ ዘይኣምን ሰብ እዩ። ሻድሻይ፣ ሰባት ብዕምቀት ኣቲና ምፍላጥ እንፈርሕ። መብዛሕትኦም ሰባት ቤተሰበይ ተፋለጦም፣ የዕሩኽተይ ተፋለጦም ምስ ንብሎም ይሃድሙ እዮም። ምናልባት ዝተፈላለየ ዓይነት ምኽንያት ክህልዎም ይኽእል እዩ። ገሊኦም ቤተሰብ ተተላልየ ኣይቅበሉንን እዮም ክኸውን ይኽእል፣ ወይ ድማ ኣይፈትዉንን እዮም ኢሎም ብምሕሳብ ማለት እዩ። እዚ ግን ጌጋ እዩ። ብመንነትካ ክትኮርዕ ኣለካ። ነቲ ሓቀኛ መንነትካ ፈሊጦም ክቕበሉኻ ኣይትፍራሕ። እዚ ሓቂ ዘይኮነ ይኽእል እዩ። እቲ ቀንዲ ድማ ንቁም ነገር ወይ ሲርየስ ነገር ዝቕየር፣ ሲርየስ ርክብ ዝቕየር፣ ርክብኩም ናብ ቤተሰብ ምስ ዝሰጋገር እዩ። ቤተሰብ ኣይፋልጥን እንዳበልካ ምእባይ ድማ ናይ ብሓቂ ፍቕሪ ከም ዘይብልካ ዘርኢ እዩ። ስለዚ ገዲፍኪ ወይ ገዲፋትካ ክትከይድ ትኽእል እያ። እንተ ሓሲብካዮ እኮ ንዕኡ ወይ ንዓኣ የሕዋታ፣ ኣዲኣ፣ ኣቦኣ ዓቢ ቦታ ኣለዎ። ንዕኦም ንምልላይ ምእባይ ድማ ነቲ ክቕጽል ዝግብኦ ፍቕራዊ ርክብ ወይ ድማ ነቲ ጥዑይ ኣፍቃሪ ክትከስሮ ትኽእል ኢኻ። ብፍላይ ጓል እንተ